ፌደራል ኢትዮጵያን ክልል ትግራይን ዝተወልዐ ኲናት ይቕጽል ኣሎ። ሰራዊት ኢትዮጵያ ንዓድዋ፣ ኣኽሱምን ዓዲግራትን ተቖጻጺሩ ናብ መቐለ ይግስግስ ኣሎ ክብል መንግስቲ ፌደራል ከቃልሕ እንከሎ፣ ወሃቢ ቃል ሓይልታት ምክልኻል ትግራይ ብግድኡ ብግንባራት ኣላማጣ፣ ዓድዋን ዕዳጋ ሓሙስን ዝነበረ ሰራዊት ኢሳያስን ኣብይን ከቢድ ኪሳራ ወሪድዎ ይበታተን ኣሎ ዝብል ዜና ኣቃሊሑ ኣሎ። ፈለማ ዜና መንግስቲ ፌደራል ክቐርብ እዩ። ቀጺሉ ዜና መንግስቲ ክልል ትግራይ ክቕጽል እዩ። ሰበር ዜና እኒሆ። ሎሚ 12 ሕዳር 2013 ዓመተ ምህረት ከተማ ዓዲግራት ካብ ጉጅለ ጁንታ ህወሓት ነጻ ወፂኣ ኣላ። ሓይሊ ሰራዊት ምክልኻል ሃገር እውን ነተን ዝተረፋ ከባብታት ትግራይ ነጻ ንምውጻእ ይሰርሕ ከም ዘሎን ሕዚ እውን ናብ ከተማ መቐለ እናገስገሰ ምዃኑን ንምፍላጥ ተኻኢሉ ኣሎ። እቲ ሰራዊት ትማሊ ከተማታት ኣኽሱም፣ ዓድዋን ከባቢ ዓዲግራትን ከም ዝተቖጻጸረ መጻረዪ ሓበሬታ ኣዋጅ ህጹጽ እዋን ምግላጹ ይዝከር። ብግንባር ምዕራብ ንጉጅለ ህወሓት የጥቅዕ ዘሎ ሰራዊት ምክልኻል ድሕሪ ሽረ ኣብ ሰለኽለኻ ዝዓረደ ሓይሊ ህወሓት ገጢሙሉ ነይሩ እዩ። ሰለኽለኻ ዝዓረደ ጉጅለ ህወሓት ነቲ መገዲ ብዶዘር ቆሪጹን ነቲ ኣስፋልት ኣበላሽዩን ኣብቲ ቦታ ከቢድ ምክልኻል ገይሩ ነይሩ እዩ። ሰራዊት ምክልኻል ተኸላኻሊ ሓይሊ ጉጅለ ህወሓት ሰቢሩ ብምእታው ንኣኽሱም ምሉእ ንምሉእ ተቖጻጺሩ ከም ዝነበረ እውን ተሓቢሩ ኣሎ። ካብ ኣኽሱም ናብ ዓድዋ ኣብ ዝነበሮ ጉዕዞ ኣብ ሓደ ሓደ ቦታታት ጉጅለ ህወሓት ንምክልኻል እኳ እንተፈተነ ብሰራዊት ምክልኻል ተሳዒሩ እዩ። እቲ ሰራዊት እንትጮን ከባቢ ዓዲግራትን ተቖጻጺሩ ናብ ከተማ ዓዲግራት ይግስግስ ምንባሩ እውን ይዝከር። ብርክት ዝበሉ ሰራዊት ጉጅለ ህወሓት ኢዶም ዝሃቡ እንትኸውን፣ ከዲዖም ምስ ጉጅለ ኮይኖም ይዋግኡ ዝነበሩ ወታደራት ይርከብዎም እውን ክብል መጻረዪ ሓበሬታ ኣዋጅ ህጹጽ እዋን ሓቢሩ ኣሎ። ሰበር ዜና። ብሰለስተ ግንባራት ተሃንዲዱ ዝመጸ ዕሱብ ሰራዊት ኣብይን ኢሳያስን ብሓይልታት ምክልኻል ትግራይ ተዳዒኹ ከቢድ ክሳራ በጺሕዎ ይበታተን ኣሎ። ብሓይልታት ምክልኻል ትግራይ ዝበታተን ዘሎ ዕሱብ ሓይሊ ዳግም ከይውደብ ህዝቢ በብኸባቢኡ ተወዲቡ ክቃለስን ክሳድ ሒዙ መውፅኢ ከስእኖን ፃውዒት ቀሪቡ። ኣብ ዝተፈላለዩ ግንባራት ኣብ መንጎ ሓይልታት ምክልኻል ትግራይን ዕሱብ ወራሪ ሓይሊ ኣብይን ኢሳያስን ክካየድ ዝቐነየ ውግእ ሎሚ ናብ ሰለስተ ግንባራት ተሸሚሩ ከቢድ ውግእ ክካየድ ውዒሉ ኣሎ። ሓይሊ እንተኾኑ ሓሲቡ ብምዕራብ ዝመፀ ምስ ብዓድዋን ገርሁ ሰርናይን ዝተሓወሰ ሓይሊ ወራር ተደሚሩ ሽዱሽተ ክፍለ ሰራዊታት ናብ ሓደ ግንባር ዝተጠርነፈ እዚ ዕሱብ ሓይሊ ኣብ ግንባር ዓድዋ ሰፍ ዘይብል ክሳራ ተሸኪሙ ይበታተን ኣሎ። ኣብዚ ግንባር 26፣ 28፣ 53 ዝበሃሉ እግረኛ ክፍለ ሰራዊታት፣ 46፣ 48 ዝበሃሉ መካናይዝድ ክፍለ ሰራዊታት ኢሳያስን ሓደ ክፍለ ሰራዊት ፋሽስት ኣብይን ብድምር ሽዱሽተ ክፍለ ሰራዊታት ጸላኢ ዝተዋፈሩሉ ግንባር ዓድዋ ካብ ሎሚ ንግሆ ጀሚሮም ሓይልታት ምክልኻል ትግራይ ቆራሪጾም ፋሕ ፋሕ እንተብልዎ፣ እቲ ዝበዝሕ ሓይሉ ተበቲኑ ንዝተበተነ ሓይሊ ክእክብ ይጽዕር ከም ዘሎ ወሃቢ ቃል ሓይልታት ምክልኻል ትግራይ ተጋዳላይ ገብረ ገብረጻዲቕ ገሊጹ። ኣብ ግንባር ዕዳጋ ሓሙስ እውን ብተመሳሳሊ 61፣ 19፣ 27፣ 11፣ 17፣ 39፣ 36፣ 29 ዝበሃሉ ሸሞንተ እግረኛታትን 525 ኮማንዶ ክፍለ ሰራዊት፣ 49፣ 42 ሜካናይዝድ ክፍለ ሰራዊታት ሻዕብያ ዝኸተቱ እንትኾኑ፣ ሓይልታት ምክልኻል ትግራይ ኣብ ልዕሊ እዚ ተሃንዲዱ ዝመፀ ዕሱብ ሓይሊ ብዘዕረፍዎ ዘየናሕሲ ውቅዒት ከቢድ ክሳራ በፂሕዎም ይበታተኑ ከም ዘለውን ዝለዓለ ታሪኻዊ ዝበሃል ጅግንነት ከም ዝተመዝገበን ወሃቢ ቃል ሓይልታት ምክልኻል ትግራይ ተጋዳላይ ገብረ ገብረጻዲቕ ገሊጾም። ብተመሳሳሊ ኣብ ግንባር ራያ ትማሊ 5 ሰዓት ለይቲ ጀሚሩ ኣብ ገረብ ኣገው ተኸታታሊ ፈተነ ገይሩ ክሓልፍ ዝመኮረ ዕሱብ ሓይሊ ጸላኢ ተጸፊዑ ተመሊሱ ኣሎ። ኣብዚ ግንባር ከምቲ ዝቐነዮ ሕዚ እውን ጸላኢ ዝለዓለ ክሳራ እንዳተሸከመን መቑሰልትን መጉዳእትን ኣደዳ መቑሰልትን መጉዳእትን እንዳኾነ ዝበዝሕ ሓይሉ ድማ እንዳሞተ እንዳኸደ ይኸይድ ከም ዘሎን ንሓይልታት ምክልኻል ትግራይ ሓሊፎም ክኸዱ ከም ዘይከኣሉን እዙይስ ይትረፍ ዝሓዝዎ ዕጥቅን ሓይልን ህዝቦም ዝሓዝዎ ዕጥቅን ሓይልን ሓይሊ ሰቦምን ይህመክ ከም ዘሎ እቶም ወሃቢ ቃል ገሊጾም ኣለዉ። በዚ መሰረት ኣብዚ ግንባር ክልተ ታንክታት፣ ሓንቲ ዓባይ መኪና ጠያይትን ስንቅን ዝጸዓነት፣ ሓንቲ ዶዘር፣ ሓንቲ ፒክኣፕ መኪና ብሓይልታት ምክልኻል ትግራይ ተቓጺለን ኣለዋ። እዚ ኣብ ሰለስቲኦም ግንባራት ማለት እውን ኣብ ግንባር ዓድዋ፣ ደቡባዊ ግንባርን ግንባር ዕዳጋ ሓሙስን ዝካየድ ዘሎ ውግእ ዝለዓለ ጅግንነት ሓይልታት ምክልኻል ትግራይ ዝተንጸባረቐሉ እንትኸውን፣ ኣብ ኩሎም ግንባራት ልዕሊ 18 ክፍለ ሰራዊታት ጸላኢ ይሳተፉ ኣለዉ። እዚ ምስ ወራር ሓይሊ ጸላኢ ዝግበር ዘሎ ናይ ሞትን ሕውየትን ውግእ ኣብ ግንባር ዕዳጋ ሓሙስ እቲ ርብርብ ዝቕጽል ዘሎ እንትኸውን፣ ኣብ ግንባር ዓድዋ ድማ እቲ ወራር ሓይሊ ተበታቲኑ ንዝተበተነ ሓይሉ ከተኣኻኽብ ላሕ ይብል ከም ዘሎ ወሃቢ ቃል ሓይልታት ምክልኻል ትግራይ ገሊጾም። ግንባር ራያ ብተመሳሳሊ በቲ ዘሎ ሓይሉ ክቕጽል ከም ዘይኽእል ብተደጋጋሚ ኣብ ምግላጽ ይርከብ። ኣብዚ ከምዚ ዝበለ ህዝባዊ ኲናት ህዝቢ ትግራይ በብኸባቢኡ ዝገብሮ ዘሎ ተሳትፎ ዘርእዮ ዘሎ ወነን ኣጠናኺሩ ክቕጽለሉን ነቲ ዝበታተን ዘሎ ሓይሊ ጸላኢ ብምቕራም ክሳድ ሒዙ መውጽእን መስእንን ከስእኖም ሰሪጎም ዝኣተዉ ሰለልቲ ብምቅላዕ ኣብ ጎኒ ሓይልታት ምክልኻል ትግራይ ኮይኑ ዝገብሮ ዘሎ ተሳትፎን ኣጠናኺሩ ክቕጽለሉ ጻውዒት ቀሪቡ ኣሎ። ልዕሊ 18 ክፍለ ሰራዊታት ኢሳያስ ኣፈወርቂ ንትግራይ ክወሩ ዝፈቐደን ዝዓደመን ሓይሊ ብዛዕባ ኢትዮጵያ ክዛረብ ሞራል የብሉን ዝበሉ ወሃቢ ቃል ሓይልታት ምክልኻል ትግራይ ተጋዳላይ ገብረ ገብረጻዲቕ፣ ሕዚ እውን ኣብ ዝጥዕመና ግዜን ቦታን ንዕኦም ዘዳኽም ቅዲ ውግእ ኣቢልና ክንቀብሮም ኢና። ክልቲኦም ተጻባእቲ ሓይልታት ዘቕርብዎም ዘለዉ ሓበሬታታት ብዘይካ ባዕልቶም ሳልሳይ ወገን ዘረጋገጾ ሓቂ የለን። እዚ ከምዚ ኢሉ እንከሎ፣ ኣብ ዞባ ምዕራብ ትግራይ ዕጡቓት ኣምሓራ ክሳድ ኣርባዕተ ተጋሩ ህጻውንቲ ከም ዝቖረጹን ነብሰ ጹር ኣዶታት ከም ዝቐተሉን ካብ ሚዛናዊ ኣካል ኣረጋጊጸ ክብል ዘ ቴሌግራፍ ኣብ ዝርግሖ ሓበሬታ ገሊጹ ኣሎ። ካብ ትግራይ ናብ ሱዳን ብሰንኪ እቲ ኲናት ዝተሰደዱ ዜጋታት ናብ 40,000 ከም ዝተጸግዐ እዩ ጸብጻባት ዝሕብሩ። ኣብ ትግራይ ኲናት ኣብ ዝቕጽለሉ ዘሎ እዋን፣ ኣብ ክልል ኦሮምያ ዕጡቓት ኦነግ ምስ ዕጡቓት መንግስቲ ይዋግኡ ከም ዘለዉ ዝተገልጸ ኮይኑ፣ ኣብ ክልል ደቡብ ዞባ ኮንሶ ኣማሮ ኣብ ትበሃል ቦታ ብዝተወልዐ ጎንጺ ገዛውቲ ተባሪዑ ብውሕዱ 50 ሰባት እንትትቅተሉ፣ ኣስታት 100,000 ሰባት ካብ መረበቶም ከም ዝተመዛበሉ ካብቲ ቦታ ዝወጹ ሓበሬታታት የረድኡ። ኣብ ክልል ቤንሻንጉል ጉሙዝ ኣብ ወረዳ መተከል ዝተወልዐ ጎንጺ እውን ዛጊድ ከም ዘይሃደአ እዩ ዝስማዕ ዘሎ።